ሎም መዓልቲ ንሪኦ መልእኽቲ ኩሉ እንተዘይረኣናዮ ናይ ኣምላኽ ሰብ ዝብል ሓሳብ ኢና ክንርኢ። ኣብ ሓድሽ ኪዳን ኣብዛ ክፍሊ እዚኣ ጥራይ ኢና ናይ ኣምላኽ ሰብ ዝብል እንረክብ። ኣብ ብሉይ ኪዳን ሙሴ ናይ ኣምላኽ ሰብ ተባሂሉ ተጻሒፉ ኣሎ። ኤልያስ ናይ ኣምላኽ ሰብ ተባሂሉ ተጻሒፉ ኣሎ። ካልኦት እውን ነቢያት ናይ ኣምላኽ ሰብ ተባሂሎም ተጻሒፎም ከም ዘለዉ ኣብ ቃል ኣምላኽ ኣብ ብሉይ ኪዳን ንርኢ። ኣብዚ ሓሳብ እዚ እቲ ናይ ኣምላኽ ሰብ ኢሉ ሃዋርያ ጳውሎስ ንጢሞቴዎስ ክጽውዖ ከሎ ብኸመይ መገዲ ከም ዝጸውዖ ክንሪኦ ከለና፣ ምስቶም ብዘበኑ ዝነበሩ መምሃራን ሓሶት እናገናዘበ ከም ዝኾነ ካብቲ ዓውደ ንባብ ክንፈልጦ ንኽእል ኢና። እቶም ካልኦት፣ እቶም ሓሰውቲ መምሃራን ሽዑ ተላዒሎም ዝነበሩ ዝውንኖም እንታይ ከም ዝኾነ እዩ ገሊጹ። ነቶም ሓሰውቲ መምሃራን ዝውንኖም ስስዐ ነፍሶም፣ ፍትወት ገንዘብ፣ ክብረት ርእሶም፣ ንሱ ከም ዝውንኖም ምስ ነገረ፣ ንጢሞቴዎስ ግና ንሱ ይኮነን ዝውንኖ። ዋና ናይ ጢሞቴዎስ ግና ኣምላኽ ከም ዝኾነ ንምንጋር እዩ። ናይ ኣምላኽ ሰብ ኢኻ ንስኻ። እቶም ካልኦት ሓሰውቲ መምሃራን ናይ ኣምላኽ ኣይኮኑን፣ ንስኻ ግና ናይ ኣምላኽ ኢኻ ኢሉ ክምስክረሉ ከሎ እዩ ናይ ኣምላኽ ሰብ ኢሉ ጸዊዕዎ። እቶም ተቐናቐንቲ ናይ ኣምላኽ ኣይኮኑን። ንሳቶም ናይ ሓጢኣት ሰባት እዮም። ንስኻ ግና ናይ ጽድቂ ሰብ ኢኻ ኢሉ እዩ ዝነግሮ ዘሎ። ንሳቶም ናይዛ ዓለም እዚኣ እዮም። ንስኻ ግና ናይ ሰማይ ኢኻ። ብዛዕባ መንነቱ፣ ዋንኡ መን ከም ዝኾነ፣ ከምቶም ካልኦት መምሃራን ከም ዘይኮነ፣ ንሱ ካልእ ከም ዝኾነ እዩ ዝምስክረሉን ዘፍልጦን ዘሎ። ስለዚ ናይ ኣምላኽ ሰብ ኢኻ፣ ኣምላኽ እዩ ዝውንነካ፣ ኣምላኽ እዩ ንዓኻ ዝቆጻጸረካ ምስ በሎ፣ እቲ ናይ ኣምላኽ ሰብ ዝበሃል ከመይ ክኸውን ከም ዘለዎ ኣብኡ ገሊጹሉ ኣሎ። እቲ ናይ ኣምላኽ ሰብ ናይ ኣምላኽ ሰብ ምዃኑ ዝፍለጠሉ ብምንታይ እዩ እንተኢልና፣ ኣብቲ ጽሑፍ ከም ዝነግረና፣ ናይ ኣምላኽ ሰብ በቲ ዝሃድመሉን በቲ ዝስዕቦን እዩ ዝፍለጥ። ናይ ኣምላኽ ሰብ ብምንታይ ይፍለጥ? በቲ ዝሃድመሉን፣ ኩላህና ብሓንሳእ ንበል። ናይ ኣምላኽ ሰብ ብምንታይ ይፍለጥ? በቲ ዝሃድመሉን በቲ ዝስዕቦን። ካብ ምንታይ ይሃድም? ንምንታይ ከ ይስዕብ? ብኡ እዩ ዝፍለጥ እቲ ናይ ኣምላኽ ሰብ። እቲ ህደም ዝብል ቃል ቀስ ኢልካ ሸናዕ እናበልካ ትኸዶ ኣይኮነን። ህደም ማለት እንታይ ማለት እዩ? ነፍስኻ ኣምልጥ፣ ነፍስኻ ኣድሕን፣ ህደም። እቲ ህደም ዝብል ኣብቲ ናይ ግሪክ ቃል ክንሪኦ ከለና ፊግዮ፣ ፊዩጎ ዝብል ቃል እዩ ዘሎ። እቲ ፊዩጎ ዝብል ከኣ እንታይ ማለት ምዃኑ፣ እቲ ናይ እንግሊዝኛ ፉጂቲቭ ዝብል ካብኡ ዝመጸ እዩ። ፉጂቲቭ ማለት ከኣ ሓደ ሰብ ካብ ሓደ ዘጥቅዖ፣ ካብ ሓደ ክኣስሮ ዝደሊ፣ ካብ ሓደ ክቐጽዖ ዝደሊ፣ ክኹንኖ ካብ ዝደሊ፣ ሃዲሙ ዝኸይድ፣ ዝርሕቕ ከም ዝኾነ እቲ ትርጉሙ ይነግረና። ሃዲሙ ዝኸይድ፣ ካብ ዘጥቅዖ፣ ካብ ዝኣስሮ። ኣብቲ ናይ እንግሊዝኛ a person who has escaped from a place or is in hiding, especially to avoid arrest or persecution ይብል። ካብ ማእሰርትን መጥቃዕትን ካብ ዝመጾ መከራን ምእንቲ ከይተሓዝ፣ ምእንቲ ከይኩነን፣ ምእንቲ ከይእሰር፣ ካብኡ ምእንቲ ከምልጥ ኢሉ ዝሃድም ከም ዝኾነ እዩ ዝነግረና። ስለዚ ናይ ኣምላኽ ሰብ በቲ ዝሃድመሉ፣ ካብ ምንታይ ይሃድም፣ ብኡ ኢኻ ትፈልጦ። ህሩግ ኢሉ ዝኣቱ ዘይኮነስ ዝሃድመሉ ነገራት ኣሎ። ስለዚ ካብ ምንታይ ይሃድም? ቃል ኣምላኽ ህደሙ ካብኡ ዝተባህለሉ ነገራት ብዙሕ እዩ። ብፍላይ ንጢሞቴዎስ ካብ ምንታይ ክሃድም ከም ዘለዎ ክሕብሮ ከሎ፣ ቀዳማይ ካብ ምንዝርና ህደም ኢልዎ። ናይ ኣምላኽ ሰብ ካብ ምንዝርና ብምህዳሙ ይፍለጥ። ኣብ ቀዳማይ ቆሮንጦስ ምዕራፍ 6 ጥቕሲ 18፣ ካብ ምንዝርና ህደሙ። ሰብ ዝገብሮ ዘበለ ሓጢኣት ካብ ስግኡ ወጻኢ እዩ። ዝምንዝር ግና ኣብ ገዛእ ስጋኡ እዩ ሓጢኣት ዝገብር ኢሉ፣ ንነፍሲ ዘርክስ ሓጢኣት ከም ዘሎ፣ ንስጋ ዘርክስ ሓጢኣት ከም ዘሎ፣ ምንዝርና ኸዓ ንስጋ ዘርክስ ሓጢኣት ከም ዝኾነ ይነግር እሞ፣ ካብ ምንዝርና ህደሙ። መንፈስ ዝቐትል ሓጢኣት ኣሎ፣ ነፍሲ ዝቐትል ሓጢኣት ኣሎ፣ ስጋ ዘርክስ ሓጢኣት ከኣ ኣሎ። ስጋ ዘርክስ ሓጢኣት ከም ስስዐ ምግቢ፣ ከም ዝሙት ዝኣመሰለ ስጋ ዘርክስ ሓጢኣት እዩ። ዮሴፍ ኣብነት ክኾነና ይኽእል። ዮሴፍ ናይ ኣምላኽ ሰብ ካብቲ ጠሊፉ ከውድቖ ዝመጸ ሓባባሊ መንፈስ ዝሙት ከመይ ከም ዝሃደመ መጽሓፍ ቅዱስ ኣብ ብሉይ ኪዳን የዘንትወልና። ንኣምላኽ ዝፈርህ፣ ንኣምላኽ ሓለፋ ኩሉ ዘፍቅር ናይ ኣምላኽ ሰብ ብምዃኑ ዮሴፍ ካብ ምንዝርና ከም ዝሃደመ ንርኢ ማለት እዩ። ኣምላኽ ይመስገን። ስለዚ ናይ ኣምላኽ ሰብ ብምንታይ ይፍለጥ? ካብ ምንዝርና፣ ካብ ዝሙት ብምህዳሙ ይፍለጥ። እቲ ካልኣይ ናይ ኣምላኽ ሰብ ካብ ምንታይ ክሃድም ከም ዘለዎ እሞ መፍለጢኡ ክነግረና ከሎ፣ ካብ ምምላኽ ጣኦት ከኣ ይሃድም ኢልና። ካብ ምምላኽ ጣኦት ብምህዳሙ ይፍለጥ። ጣኦታት ዝበሃሉ እንታይ ምዃኖም ክንሓስብ ከለና፣ ናይ ብሉይ ኪዳን ምስልን ስእልን እናገበሩ ዝገብርዎ፣ ከም ኣምላኽ ዝቖጽርዎ ንሱ ኢና ንሓስብ። ሎሚ ምናልባት ኣይንገብርን ንኸውን ንሱ። ሓድሽ ኪዳን ግን ደጋጊሙ ካብ ጣኦታት ክንሃድም ከም ዘለና ይነግረና። ጣኦት ዝበሃል ሓለፋ ኣምላኽ እንሰርዖ፣ ሓለፋ ኣምላኽ እነፍቅሮ ዘበለ ኩሉ ዘጠቓልል ምዃኑ ንሓዞ። ልብኻ ብኻልእ ክህነን ወይ ክህንዘል ከሎ፣ ኣምላኽ ይኾነካ ስለ ዘሎ፣ እቲ ዘሀንዘለካ፣ እቲ ልብኻ ዝወሰደ ኣምላኽካ ከም ዝኾነ፣ እቲ ተግንኖ፣ እቲ ኣልዒልካ ትሪኦ ኣብ ህይወትካ ልዕሊ ኣምላኽ ዝኾነ ንሱ እዩ ምምላኽ ጣኦት ዝበሃል። ኤኒቲንግ ኣብ ህይወትካ ልዕል ዝበለ እንተ ደኣ ኣሎ ልዕሊ ኣምላኽ፣ ጣኦት ከም ዝኾነ ንሓዞ። ብዙሕ ነገራት ክኸውን ይኽእል እዩ። ገንዘብ፣ ወርቂ፣ ብሩር፣ ሰብኣይ፣ ሰበይቲ፣ ውላድ፣ ኩሉ ልዕሊ ኣምላኽ ልዕል ኢሉ ዝረአ እንተኾይኑ፣ ልብኻ ዝወሰደ፣ ልብኻ ዘሀንዘለ፣ ልብኻ ዘሸፈተ፣ ልዕሊ ኩሉ ጌርካ ትሰርዖ እንተሎ፣ ንሱ ኣምልኾ ጣኦት እዩ። ስለዚ ቃል ኣምላኽ ክዛረብ ከሎ፣ እቲ ናይ ኣምላኽ ሰብ ብምንታይ ይፍለጥ? ካብ ምምላኽ ጣኦት ይሃድም፣ ብምህዳሙ ይፍለጥ። ኣብ ቀዳማይ ቆሮንጦስ ምዕራፍ 10፣ እቶም ናይ ቆሮንጦስ ሰባት እንተርኢናዮም፣ ናይ ኣምላኽ ምምላኽን ንጣኦታት ምምላኽን ሓዋዊሶም ክልቲኡ ብሓንሳእ ይገብሩ ከም ዝነበሩ፣ ኣምላኽ ከኣ ክቐጽዖም ከም ዝጀመረ፣ ብሞት ክቐጽዖም፣ ኣብ ውሽጢ ማሕበር እናወደቑ ክሞቱ ከም ዝጀመሩ፣ ኣብ ውሽጢ ማሕበር ሕማም ከም ዝበዝሐ እቲ ቃል ኣምላኽ ይነግረና። ኣብ ምዕራፍ 10 ምስ ኣንበብና፣ ቆሮንጦስ፣ ቀዳማይ ቆሮንጦስ ምዕራፍ 11 እንተንቢብና፣ እቶም ሰብ ቆሮንጦስ ከመይ ኢሎም ንጣኦት የምልኹ ከም ዝነበሩ ኣብኡ ይነግረና። ኣብ ምዕራፍ 10 ጥቕሲ 14፣ "ፍቑራተየ" ኢሉ ሃዋርያ ጳውሎስ፣ "ስለዚ ካብ ምምላኽ ጣኦት እንታይ ግበሩ? ህደሙ" ኢሉ ክምዕዶም ከሎ ንርኢ። ሃዋርያ ጳውሎስ ኣብ ኤፌሶን 5ይ ምዕራፍ እውን ጥቕሲ 5፣ "ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኽ ጣኦት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኢኹም ኢሉ፣ መምለኽቲ ጣዖት ኣብ መንግስቲ ኣምላኽ ግደ ከም ዘይብሎም ቃል ኣምላኽ ይነግረና። እቲ ምምላኽ ጣዖት ዘርዚሩ እንታይ ምዃኑ ክነግረና ከሎ ኣብ ቆሎሴ 3ይ ምዕራፍ ጥቕሲ 5፣ ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ምንዝር ኣምልኾ ጣዖት እዩ። ርኽሰት ኣምልኾ ጣዖት እዩ። ፍትወት ስጋ ኣምልኾ ጣዖት እዩ። ክፉእ ትምኒት ኣምልኾ ጣዖት እዩ። ስስዐ ኣምልኾ ጣዖት እዩ። ስለዚ ካብዚ ህደሙ። ናይ ኣምላኽ ሰብ ካብ ከምዚ ዝኣመሰለ ብምህዳሙ ናይ ኣምላኽ፣ ብኣምላኽ ኦውን ዝኾነ፣ ኣምላኽ ዝዋንኡ፣ ኣምላኽ ዝጎይትኡ ምዃኑ ዝፍለጥ ካብ ዝሃድመሉ። ካብ ምንታይ ይሃድም? ብኡ እዩ ዝፍለጥ። ስለዚ ካብ ምምላኽ ጣዖት ዝሃድም እዩ ናይ ኣምላኽ ሰብ። እቲ ሳልሳይ ድማ ክነግረና ከሎ፣ ብዛዕባ ጣዖት ክንዛረብ ከለና ብዙሕ ክንዛረብ ንኽእል ኢና። ቀዳማይ ዮሃንስ 5ይ ምዕራፍ ጥቕሲ 21፣ ሓጻር ጥቕሲ፣ ኣቱም ደቀ ካብ ጣዖታት ተሓለዉ ኢሉና ኣሎ። ኣብ ቆሮንጦስ፣ ካልኣይ ቆሮንጦስ 6ይ ምዕራፍ ከዓ ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ፣ ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣለዎ? ክርስቶስ ምስ ቢልያል እንታይ ስምምዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? መቕደስ ኣምላኽ ምስ ጣዖታት እንታይ ስምምዕ ኣለዎ? መቕደስ ኣምላኽ መቕደስ ጣዖታትን በበይኑ እዩ ምስ በለ፣ ኣምላኽ ኣባታቶም ክነብር እየ፣ ኣባታቶም ከኣ ክመላለስ እየ፣ ኣነ ኣምላኾም ክኸውን እየ፣ ንሳቶም ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና ኢሉ። ቤት መቕደስ ጣዖታት ኣይኮንናን። ቤት መቕደስ ጣዖታትን ቤት መቕደስ ናይ ኣምላኽን በበይኑ እዩ። ንሕና ቤት መቕደስ ናይ ኣምላኽ ኢና ማለት እዩ። ናይ ኣምላኽ ሰብ ካብ ጣዖታት ብምህዳሙ እዩ ዝፍለጥ። ካብ ዘይከውን ምቁራን ምትሕሓዝ፣ ምስ ዓለማውነት፣ ምስ ካልእ ነገራት ምትሕሓዝ ዘበለ ኩሉ እናገደፈ፣ ተፈለ እናተባህለ፣ ውፃእ እናተባህለ እዩ። ርኹስ ዘበለ ኣይትተንኪ፣ ኣነ ኣምላኽ ክኾነካ እየ፣ ማሕደረይ ክገብረካ እየ ዝበለ። ሕጂ እውን እቶም ናይ ኣምላኽ ዘበሉ፣ ናይ ኣምላኽ ሰብ ካብ ጣዖታት ብምህዳም እዮም ዝፍለጡ። ሳልሳይ ዝሃድሙሉ ከዓ ህደም ዝተባህለሉ ካብ ትምኒት ጉብዝና ህደም ኢልዎ። ስለዚ ናይ ኣምላኽ ሰብ ካብ ትምኒት ጉብዝና ብምህዳሙ ይፍለጥ። ትምኒት ጉብዝና ዘገርም እዩ። ጉብዝና ሓሊፍና ስለ ዝኾንና፣ እቲ ጎበዝ ከለና ብዘይካና ዓንተር ዓንተር ዝመስለና ካልእ ዓንተር ዘሎ፣ እንድዒ ኣነ ከማይ እንተ ደኣ ኾንኩም፣ ከማይ ዓንተር ዘሎ ኣይመስለንን እዩ ነይሩ ንእሽተይ ከለኹ። ጎይታ ተቐቢለ ከለኹ እኳ ቁሩብ ገለ እንተ ደኣ ኢሎም፣ ክልተ ሰለስተ እየ ዝብል ማለት እዩ። ጉብዝና ሓያል እዩ። ትምኒት ጉብዝና፣ ደቅና ምስ ጎበዙ፣ ንሕና ረሲዕናዮ እንዲና፣ ዝገብርዎ ነገራት ብጀካ ንሳቶም ካልእ ዝፈልጥ ዘሎ ይመስሎም እዩ። ኩሉ ይፈልጡ። They know it everything። ኩሉ ይፈልጡ። ኣይትፈልጥን ኢኻ እዮም ዝብሉኻ። ዘይገብርዎ ክገብርዎ ዘይክእሉ ዘለዎ ኣይመስሎምን እዩ። ንቁሩብ ዕድመ ኢኻ ክትፅበ ኣለካ ማለት እዩ። ዓመት 2 ዓመት ሲ፣ ጓል ትኹን ወዲ ትኹን እቲ ሆርሞን ምቅይያር ኣሎ። ሽዑ ሓድሽ ድምፂ፣ ሓድሽ ጭሕሚ፣ ብዙሕ ነገራት ኣሎ ማለት እዩ። እሳ ስጋዕ ትሓልፍ ኣቦን ኣደን ሕጂ ኸዓ እዮም ዝብሉ ማለት እዩ። ምስ ሰገረት ግን ምልስ ኢሎም ክርእይዋ ከለዉ ካሊኣ ትኸውን። ዝገርመኩም ኣብቲ ዕድሜኻ ጥራይ ዘይኮነስ ኣብዚ ሕጂ ዘለኽዎ ዕድመ ኮይንካ ኸዓ ከምኡ ኣክት ክትገብር ትኽእል ኢኻ። ዕድሜኻ ካልእ፣ ባህሪኻ ኸዓ ካልእ። ዕድሜኻ ኣቦይ ዓብዪ፣ ባህሪኻ ኸዓ ጎቦዝ። ትምኒት ጉብዝና ከምኡ ኸዓ ኣሎ ማለት እዩ። ስለዚ ሃዋርያ ጳውሎስ ካብ ትምኒት ጉብዝና እንታይ ግበር? ህደም። ስለዚ ናይ ኣምላኽ ሰብ ዝፍለጠሉ በቲ ዝሃድመሉ እዩ። ካብ ትምኒት ጉብዝና ብምህዳሙ ይፍለጥ። ካልእ ናይ ኣምላኽ ሰብ ዝፍለጠሉ ቃል ኣምላኽ ካብ ምንታይ ከም ዝሃድም ይነግረና። ካብ ፍቕሪ ገንዘብ። ብፍላይ እዛ ዘንበብናያ ቃል ካብ ፍቕሪ ገንዘብ ንምህዳም እትምዕድ ምዃና ይነግረና። ኣብ ቀዳማይ ጢሞቴዎስ 6ይ ምዕራፍ ብምሉኡ እንተርኢናዮ፣ ናብዚ ሓሳብ እዚ ቅድሚ ምምፅኡ ህደም ቅድሚ ምባሉ ዝተዛረቦ ብዛዕባ ፍቕሪ ገንዘብ እዩ። እዚ ኣብ ምዕራፍ 6 ዘሎ ማለት እዩ። ካብዚ ዝብል፣ ካብዚ ህደም፣ ካበይ? ካብዚ፣ ካበየናይ? ካብ ፍቕሪ ገንዘብ። ፍቕሪ ገንዘብ ሓደ ጎሊሑ ዝረአ ባህሪ መምሃራን ሓሶት፣ ባህሪ ሓሶት ነቢያት፣ ናይ ሓሶት ነቢያት ባህሪኦም ብምንታይ ይግለጽ እንተ ደኣ ኢልና፣ ብፍትወት ገንዘብ እዩ ዝፍለጥ። ሓሰውቲ ነቢያት ገንዘብ ይፈትዉ። ሓሰውቲ ነቢያት ገንዘብ እዮም ዘፍቅሩ። ቃል ኣምላኽ ከምኡ እዩ ዝብለና። ኣብ ብሉይ ኪዳን ከም እኒ ነቢ በልዓም ወዲ ቦሶር፣ ካልኦት እውን ከም ኣካን፣ ከምቲ ናይ ኤልያስ ባርያ ዝነበረ ገሓዚ፣ ኣብ ብሉይ ኪዳን ኩሎም ሓሰውቲ መምሃራን ተዳሪእናዮም ብመገዲ በልዓም ዝኸዱ ፍቕሪ ገንዘብ ከም ዝማርኾም፣ ደድሕሪ ገንዘብ ከም ዝጎዩ ቃል ኣምላኽ ይነግረና። ናይ ኣምላኽ ሰብን ሓሳዊ መምህርን ብምንታይ ትፈልዮም እንተኢልና፣ ብፍቕሪ ገንዘብ። እቲ ናይ ኣምላኽ ሰብ ፍቕሪ ገንዘብ የብሉን። ፍቕሪ ኣምላኽ እዩ ዘለዎ። ፍቕሪ እግዚኣብሔር እዩ ልቡ ዝገዝኦ። እቲ ሓሳዊ ነቢ ግና ፍቕሪ ገንዘብ ልቡ ዝገዝኦ ከም ዝኾነ እቲ ቃል ኣምላኽ ይነግረና። ኣብ ብሉይ ኪዳን በዓል በልዓም፣ በዓል ገሓዚ፣ ካልኦት ሓሰውቲ ነቢያት እውን ምስ ፍቕሪ ገንዘብ፣ ደድሕሪ ገንዘብ እናኸዱ ነታ ህይወቶም ከጥፍእዋ፣ ባሮት ሓጢኣት ኮይኖም ክነብሩ ከም ዝገበሮም፣ ኣብ ሓድሽ ኪዳን ተመጺእና እውን ከም እኒ ይሁዳ ኣስቆሮታዊ፣ ከም እኒ ዴማስ ፍቕሪ ገንዘብ ንኣእምሮኦም ደፊንዎ፣ ነቲ ሓቂ ኣምላኽ ዝባኖም ሂቦም ደድሕሪ ገንዘብ ብምስዓቦም ህይወቶም ዘጥፍኡ ብዙሓት እዮም። ሃዋርያ ጳውሎስ ካብ ዝሰራም ዝኾነ ህይወት ዘለኣለም ዘጥፍእ ከመይ ክሕሎ ከም ዘለዎ ክነግሮ ከሎ፣ ከምቶም ካልኦት ንስኻ ኣይኮንካን፣ ናይ ኣምላኽ ሰብ ኢኻ። ካልኦት ደድሕሪኡ እናተመጣጠሩ ኣብ ርእሶም ብዙሕ ጥፍኣት ኣምጽኡ። ንስኻ ግና ኣታ ናይ ኣምላኽ ሰብ ካብዚ እንታይ ግበር? ህደም፣ ካብ ፍቕሪ ገንዘብ ህደም ኢሉ ቃል ኣምላኽ ይነግረና። ሃዋርያ ጳውሎስ እቲ ሓቀኛ መምህርን ሓቀኛ ነቢን ከም ዝነበረ፣ ብዛዕባ ህይወቱ እቶም ሓቀኛ ነቢያት፣ እቶም ሓቀኛ መምሃራት ብዛዕባ ህይወቶም ክምስክሩ ከለዉ፣ ኣነ ካባኻትኩም ዝወሰድክዎ ነገር ስለን፣ ናይ መን በጊዕ ወሲደ፣ ናይ መን ላሕሚ ወሲደ፣ ናይ መን ኣድጊ ወሲደ፣ ሳሙኤል ክዛረብ ከሎ፣ ካባኻትኩም ዝወሰድክዎ ነገርስ እንታይ እዩ? እስኪ ሕጂ ርትዑኒ። ኣምላኽ ምስክር እዩ፣ መሲሑ ሳኦል ምስክር እዩ። ካብ ሓደ እኳ ገለ ኣይወሰድኩን ኢሎም ጸብጻብ ናብ ህይወቶም ኣብ መወዳእታ፣ እያሱ ጸብጻብ ናይ ህይወቱ ኣብ መወዳእታ ክዛረብ ከሎ ፍቕሪ ገንዘብ ከም ዘይነበሮ፣ ሳሙኤል ናይ ህይወቱ ጸብጻብ ኣብ ቀዳማይ ሳሙኤል ምዕራፍ 12 ክንርኢ ከለና ናይ ህይወቱ ጸብጻብ ክህብ ከሎ ፍቕሪ ገንዘብ ከም ዘይነበሮ፣ ጳውሎስ ከኣ ክዛረብ ከሎ ኣብ ግብረ ሃዋርያት ምዕራፍ 20 ነቶም ሽማግለታት ኣኪቡ፣ ነቶም ኣብ ኤፌሶን ዝነበሩ ኣኪቡ ክዛረቦም ከሎ፣ ብሩር ኮነ ወይ ወርቂ ኮነ ወይስ ክዳን ኮነ ካብ ሓደ ካባኻትኩም ኣይደለኹን። ንኣይን ነቶም ምሳይ ዝነበሩን እዘን ኣእዳወይ ከም ዘገልግላ ባዕልኻትኩም ትፈልጡ ኢኹም። ነቲ ጎይታና የሱስ ባዕሉ ካብ ምቕባልሲ ምሃብ እዩ ኣዝዩ ይባረኽ ዝበሎ ቃል እናዘከርኩ፣ ከምዚ ገይረ ምዕያይ ንድኹማት ምእላይ ከም ዝግባእ ብኹሉ ኣርኣኺኹም ኢሉ፣ ፍቕሪ ገንዘብ ዝበሃል ከም ዘይነበሮ፣ እንበልዖን እንሰትዮን እንኽደኖን እንነብረሉ እንተሊናስ ይኣኽለና ኢሉ፣ ብዘይ ፍቕሪ ገንዘብ እዛ ዓለም እዚኣ ንኦም ከም ዘይትበቅዕ ኮይኖም፣ እቶም ሓቀኛ ናይ ኣምላኽ ዝኾኑ ሰባት ብዘይ ፍቕሪ ገንዘብ ከም ዝኸዱ ኢና። ብዘይ ፍቕሪ ንዋት፣ ብዘይ ፍቕሪ ካልእ ናይ ምድሪ ነገር፣ እቲ ዝማረኾ ንልቦምሲ ናይ ሰማይ ሃብቲ፣ ናይ ሰማይ መንግስቲ፣ ናይ ሰማይ በረኸት ከም ዝነበረ እምበር፣ ምድራዊ በረኸት ልቦም ከም ዘይወሰደ ኢና ንርኢ። ስለዚ ናይ ኣምላኽ ሰብ ካብ ፍቕሪ ገንዘብ ብምህዳሙ እዩ ዝፍለጥ። ቀዳማይ ተሰሎንቄ ምዕራፍ 2 ጥቕሲ 9 ከነንብቦ ንኽእል ኢና። ቀዳማይ ቆሮንቶስ ምዕራፍ 9 ካብ 1 ስጋዕ 15 ፍቕሪ ገንዘብ ዝበሃል ሃዋርያ ጳውሎስ ከም ዘይነበሮ፣ እቲ ባህርያት ናይ ሓሰውቲ ነቢያት ግን ብምንታይ ይፍለጡ እንተኢልና፣ ብፍቕሪ ገንዘብ፣ ናይ ኣምላኽ ዘይኮነ ኣምላኽ ዘይወነኖ፣ ኣምላኽ ዘይገዝኦ፣ ናይ ኣምላኽ ሰብ ተባሂሉ ዝጽዋዕ። እሞ ዘይወነኖ እንተኾይኑ፣ ኣምላኽ ዘይወነኖ ፍቕሪ ገንዘብ ይወነኖ፣ ኣምላኽ ዝወነኖ ግና ንኣምላኽ ዝነብር ሰብ ከም ዝኾነ ቃል ኣምላኽ ይነግረና። ካልእ ዝሃድመሉ እቲ ናይ ኣምላኽ ሰብ ካብ ካልእ ምህሮ ይሃድም። ትምህርቲ ሓሶት፣ ትምህርቲ ክሕደት ክመጽእ ከሎ ካብኡ ይሃድም። ካብኡ ምህዳሙ ይፍለጥ። ኣብ ቀዳማይ ጢሞቴዎስ 6ይ ምዕራፍ ጥቕሲ 3፣ ሓደ እኳ ካልእ ምህሮ እንተመሃረ፣ ካልእ ምህሮ፣ ካልእ ምህሮ ዝበሃል ካብቲ ሓቂ ናይ ጎይታ ዝኾነ ትምህርቲ ዝወፀ ናይ ሓሶት ትምህርቲ፣ ካልእ ምህሮ ዝመሃረ፣ በቲ ጥዑይ ቃል ጎይታና የሱስ ክርስቶስ፣ በቲ ኣምልኾ ዘሎ ምህሮ፣ በቲ ናይ የሱስ ክርስቶስ ጥዑይ ዝኾነ ቁኑዕ ዝኾነ ምህሮ እንተዘይተታሕዘ፣ ብኡ ዘይተሓዝ፣ ብኡ ዘይቅየድ፣ ብኡ ዘይነብር፣ ብኡ ዘይከይድ፣ እቲ ሓቀኛ ምህሮ ኣብ ውሽጡ ዘየእትዎ፣ በቲ ሓቀኛ ምህሮ ዘይከይድ፣ በቲ ቃል ኣምላኽ ዘይከይድ ናይ ኣምላኽ ሰብ ተባሂሉ ኣይጽዋዕን እዩ። እቲ ናይ ኣምላኽ ሰብ ግና ካብ ሓሳዊ ምህሮ ብምህዳሙ፣ ንሓቂ ዝኾነ ነቲ ናይ ክርስቶስ ምህሮ ብምስዓቡ እዩ ዝፍለጥ። እንደገና ንጢሞቴዎስ ክጽሕፈሉ ከሎ ኣብ ቀዳማይ ምዕራፍ ካብ ጥቕሲ 3 ጀሚርና፣ እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምህሮ ከይምህሩ ወይስ ናብ ጽውጽዋያትን መወዳእታ ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ፣ እዚ ኣብ ክንዲ እቲ መጋቢነት ኣምላኽ እሙን ምዃን፣ ብመጋቢነት ብሕድሪ እቲ ኣምላኽ ዝሃበካ እሙን ምዃንሲ ዝበዝሕ ክትዕ የምጽእ እዩ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ፣ ሕጂ እውን ከምኡ እብል ኣለኹ። ካልእ ምህሮ ዝምህሩ ኣለዉ። ንስኻ ግና ነቲ ካልእ ምህሮ ሓዲግካስ ነቲ ሓቀኛ ዝኾነ ናይ ክርስቶስ፣ እቲ ብኣምላኽ ዝተዋሃብካ መጋቢነት ሕድሪ ቀጥ ኣቢልካ ክትሕዞ። ኣብ ቅድሚ እቲ ንህያዋንን ምዉታንን ዝፈርድ ጎይታ ኣብ ቅድሚኡ ከም ዘለኻ ኮይንካ፣ ነቲ ሓሳዊ ምህሮ፣ ነቲ ካልእ ምህሮ እናኸሓድካስ፣ ነቲ ሓቀኛ ምህሮ ቀጥ ኣቢልካ ክትሕዞ እምዕደካ ኣለኹ ኢሉ ቃል ኣምላኽ ይዛረብ። ስለዚ ናይ ኣምላኽ ሰብ ንኻልእ ምህሮ እናገደፈ ነቲ ሓቀኛ ምህሮ ዝሕዝ ከም ዝኾነ ንሓዞ። ካልእ እቲ ናይ ኣምላኽ ሰብ ዝሃድመሉ ካብ ክትዕን ዘባእስን ዘረባ ብምህዳሙ ይፍለጥ። ክትዕን ዘባእስ ዘረባን ኣብ 6ይ ምዕራፍ ጥቕሲ 4ን 5ን ነጊሩና ኣሎ። ነቲ ክርክር ዕሽነትን ላግጽን ግና ባእሲ ከም ዘምጽእ ፈሊጥካ እበዮ ኢሉ ኣብ ክርክር ከይኣቱ፣ ኣብ ክትዕ ከይኣቱ ይምዕዶ። ኣብ ቀዳማይ ቆሮንጦስ ምዕራፍ 11 ጥቕሲ 16፣ ገለ ሰብ ግና ባእሲ ዝፈቱ እንተኾነ፣ ገሊኡ ሰብ ባእሲ ዝፈቱ ኣሎ። ናይ ኣምላኽ ሰብ ብባእሲ ዘይፍለጥ፣ ካብ ባእሲ ዝሃድም እዩ። ተባኣሳይ ግን ብዙሓት ተባኣስቲ ኣጋጢሞምና ኣለዉ። ሓንሳእ ሰብኩ፣ ሓንሳእ ባእሱ፣ ክልቲኡ ነገር ዝገብሩ ማለት እዩ። ናይ ኣምላኽ ሰብ ግና ካብ ባእሲ ብምህዳሙ እዩ ዝፍለጥ። ንባእሲ ህሩግ ኢሉ ብምእታው ኣይኮነን ዝፍለጥ። ካብ ባእሲ ብምርሓቑ እዩ ዝፍለጥ። ስለዚ ባእሲ ዝፈቱ እንተ ደኣ ሃልዩ ኢሉ እቲ ቃል ኣምላኽ፣ ንሕናስ ከምኡ ልምዲ የብልናን። ንሕናስ ከምኡ ዝኾነ ነገር ኣይንፈልጥን ኢና። ንሕና ነተን ማሕበራት ኣምላኽ ከም ዝበለ ልማድ የብልናን። ልማድ የብልናን። ስለዚ ካብ ከምኡ ንሃድም፣ ካብ ባእሲ ንሃድም፣ ኣብ ልኡም ዘረባ ኢና ዘለና። ኣብቲ ሓቂ ኢና ዘለና፣ ኣብቲ ቃል ኣምላኽ ኢና ዘለና። ዝካታዕ ዝበኣስ እንተኾነ ግን ገዲፍናዮ ኢና ንኸይድ። ኣብ ክትዕን ኣብ ባእስን የለናን። ባእሲ ይሕምም እዩ። ስለዚ ክሃድም ጥራይ ዘይኮነ ክስዕቦ ዘለዎ ነገር ከዓ ነጊሩ ኣሎ። ስለዚ ናይ ኣምላኽ ሰብ ካብ ዝሃድመሉን ብዝስዕቦን ዘበለ ነገር እዩ ዝፍለጥ። ናይ ኣምላኽ ሰብ ክንብሎ ከለና ንሓደ ሰብ እንታይ ኢና ንብሎ ዘለና? ኣምላኽ ዝወነኖ እሞ ናይ ኣምላኽ ዝጸልኦ ዘበለ ዝርሕቕ፣ ደድሕሪ እቲ ኣምላኽ ዝበሎ ከዓ ዝስዕብ ከም ዝኾነ እዩ እቲ ቃል ኣምላኽ ዝነግረና። ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 22 እንታይ ኢልዎ? ደድሕሪ ጽድቂ፣ ኣምልኾ፣ እምነት፣ ትዕግስቲ፣ ህድኣት ሰዓብ። እቲ ናይ ኣምላኽ ሰብ ደድሕሪ ጽድቂ እዩ ዝስዕብ። እቲ ናይ ኣምላኽ ሰብ ደድሕሪ ኣምልኾ እዩ ዝስዕብ። ደድሕሪ ኣምልኾ ክንብል ከለና እንታይ እዩ? ርእሱ ዝገትእ እዩ። ይኣኽለኒ ዝብል እዩ። መስመር ዝገብር እዩ። ካብዚኣ ኣይሓልፍን እየ ዝብል እዩ። እዚ ናይ ኣምላኽ ኣይኮነን ዝብል፣ ፈላልዩ ዝፈልጥ፣ ዲሰርን ዝገብር፣ ናይ ኣምላኽ ዝኾነን ናይ ኣምላኽ ዘይኮነን፣ ርእሱ ገቲኡ ዝነብር፣ ርእሱ ዝቆጻጸር፣ ርእሱ ዝመልኽ፣ ከምቲ ናይ ኣምላኽ ክኸውን ዝደሊ፣ ስቕ ኢሉ ርእሱ ስዲ ዝሰድድ ኣይኮነን። ኣብ ዝኾነ ዝኣቱ ኣይኮነን። ንኣምላኽ ዘየኽብር ዘበለ ኣይኣትዎን እዩ። ፈታኒ ነገር ክመጽእ ከሎ ኖ ዝብል፣ ኩሉ ግዜ የስማን ኣይኮነን። ኩሉ ግዜ ኸዓ ኖ ኣይኮነን። እቲ ናይ ኣምላኽ ዝኾነ ነገር ጥራይ ክገብር ዝደሊ፣ ካብ ናይ ኣምላኽ ነገር ከዓ ኣምልኾ፣ ደድሕሪ ኣምልኾ ዝኸይድ፣ ርእሱ ዝመልኽ፣ ደድሕሪ እምነት ብኣምላኽ ዝተዋህቦ ጥቕሉል ቅዱስ ጽሑፍ ብምሉኡ ዝኣምን፣ ንዕኡ ዝስዕብ፣ ደድሕሪ እምነት ዝኸይድ፣ ደድሕሪ ቃል ኣምላኽ ዝኸይድ፣ ደድሕሪ እግዚኣብሔር ዝኸይድ እዩ። ካልእ ከዓ ደድሕሪ ፍቕሪ፣ ፍቕሪ ንኣምላኽ፣ ፍቕሪ ከዓ ንኹሉ ሰብ። እቲ ቃል ኣምላኽ ዝእዝዞ ብኹሉ ሓይልኻን ብኹሉ ነፍስኻን ብኹሉ ሓሳብካን ብኹሉ ልብኻን እግዚኣብሔር ኣምላኽካ ኣፍቅሮ ከም ዝብል፣ ደድሕሪ ጽድቂ፣ ደድሕሪ ኣምልኾ፣ ደድሕሪ እምነት፣ ደድሕሪ ፍቕሪ ዝስዕብ እዩ። ካልእ ከዓ ደድሕሪ ትዕግስቲ ኢሉ ኣሎ፣ ደድሕሪ ህድኣት ከዓ ዝስዕብ ምዃኑ ይነግረና። ካልእ እቲ ናይ ኣምላኽ ሰብ ዝፍለጠሉ ሳልሳይ ድማ፣ ናይ ኣምላኽ ሰብ ካልእ ዝፍለጠሉ ነገር ብገድሉ እዩ። ተጋዳላይ፣ ጽቡቕ ገድሊ ይጋደል። ናይ እምነት ገድሊ ይጋደል። ክርስትና ገድሊ እዩ። ክርስትና ሰለል በል ወይኖ ኣይኮነን። ክርስትና ገድሊ እዩ። ገድሊ እዩ በልዎ ነቲ ብጥቓኹም ዘሎ። ክርስትና ምቾት ኣይኮነን። ኣምላኽ ክጽውዓና ከሎ ሎሚ ዘሎ ናይ ምቾት ስብከት፣ ክርስትያን እንተኾንካ ክምችወካ እዩ ዝብል ናይ ሓሶት ትምህርቲ ምዃኑ ምስ ቃል ኣምላኽ ከም ዘይከይድ ንሓዞ። ነፍሱ ቀቢጹ፣ ርእሱ ቀቢጹ፣ መስቀሉ ኣልዒሉ፣ ኣቦኡን ኣዲኡን ሓዲጉ፣ ውላዱ ሓዲጉ፣ ንዓይ ዝስዕበኒ ዘበለ ጥራይ እዩ ንዓይ ዝበቅዕ። ነፍሱ ዝቐብጽ ጸብጺቡ ዝስዕብ እዩ እቲ ናይ ኣምላኽ ሰብ። የዋጽኣኒ እዩ። ኣብ ምድርስ ንኹሉ መርሚረዮስ፣ ጎይታ ኢየሱስ፣ ካባኻ ዝሓይሽ ኣይረኸብኩን። ንስኻ ኢኻ ትበልጸኒ፣ ንስኻ ኢኻ ተዋጽኣኒ ኢሉ ዋጋ ዕዳጋ ከይገበረ ንጎይታ ዝስዕብ እምበር፣ ገለ ስለ ዝረክብ፣ ገለ ስለ ዝስእን ኢሉ ንጎይታ ዝስዕብ ኣይኮነን። ክርስትና ገድሊ ኣለዎ። ኣብዛ ዓለም እዚኣ ከለና ዝተፈላለየ ፈተና ክመጽእ እዩ። ዝተፈላለየ መስቀል ክመጽእ እዩ። ዝተፈላለየ ዓይነት ፈተናን ማዕበልን ክመጽእ እዩ። ውሕጅ ክመጽእ እዩ። ደፋኢ ክመጽእ እዩ። ጸርፊ ክመጽእ እዩ። ዘይምምላእ ክመጽእ እዩ። ድኽነትን ሃብትን ክመጽእ እዩ። ድኻምን ብርታዕን ክመጽእ እዩ። ገድሊ እዩ። ትጋደል። እቲ ትጋደሎ ገድሊ ኸዓ ወጃሃላ ዘለዎ ገድሊ ዘይኮነስ፣ ጽቡቕ ገድሊ እምነት ትጋደል። ቀጥ ኣቢልካ ትጋደሎ እዩ። ኣብቲ ናይ ቀደም ግዜ እቶም ሮማውያን ንሓድሕዶም ውስጢ ክበኣሱ ከለዉ ክዳኖም ከምዚ ንታሕቲ ጀለል ዝበለ ስለ ዝኾነ ገጅፍ ቁልፊ ኣለዎም። ከይዕንቅፎም ምእንቲ በቲ ዓቢ ቁልፊ ገይሮም ክዳውንቶም ጠርኒፎም እዮም ዝኣስርዎ። ከም ዝጥዕሞም ዝኽልክሎም ከም ዘይብሎም ኮይኖም ብሕጊ ኸዓ ይቃለሱ ብቲ ቃልሲ ማለት እዩ። ዝዕንቅፎም የብሎም፣ ዝዓንቅፎም ዘበለ ይኣስርዎ። ይቃለሱ ኸዓ ከም ሕጊ ተቓሊሶም ከዓ በርቲዖም ተቓሊሶም ከዓ ይዕወቱ። ኣኽሊል ከዓ ይረኽቡ። ክርስትና ድማ ከምኡ እዩ። ዝስሕበካ ዘበለ ኩሉ ጥቕልል ኣቢልካ እናኣሰርካ፣ ዝዕንቅፈካ ዘበለ እናወገድካ፣ ዝቃለሰካ ዘበለ ከምኡ እናገበርካ፣ እናተጋደልካ፣ ዋጋ እናኸፈልካ፣ ጥዑም ዘይጠዓመካ ከሎ፣ ኩሉ ከይመልኣልካ እውን ከሎ፣ ከምቲ ዝደለኻዮ እውን ከይኮነ ከሎ ተምልኽ። ኣምላኸይ እዩ እግዚኣብሔር ትብል፣ ንክርስቶስ ትስዕብ፣ ትጋደል። ገድሊ እዩ። ብጾም ትጋደል፣ ብጸሎት ትጋደል፣ ቃሉ ብምጽናዕ ትጋደል፣ ንዝደኸሙ ብምብጻሕ ትጋደል፣ ንዝወደቑ ብምትንሳእ ትጋደል። ንድሕሪት ዝተረፈ ዝደኸመ ተሸኪምካዮ ትኸይድ። ጸርፊ እቶም ዝጸርፉኻ እጸውር ኣለኹ ኢሉ። ትጸውር፣ ጸርፊ ትጸውር። ብዙሕ ዝዓይነቱ እናተጋደልካ። ንሓጢኣት ሲ ተቓለስኩሞን ኢልዎም ንሰብ ቆሮንጦስ። ሰብኣይ ኣዲኡ ዘእተወ ኣብ ማእከሎም ከሎ ዝተሰማሚዕዎም ምነብሩ ስለ ዝነበሩ፣ ክሳዕ ሞት ምስ ሓጢኣት ኣይተቓለስኩምን፣ ክሳዕ ደም ኣይተቓለስኩምን ኢልዎም። ቃልሲ ኣለዎ። ሓጢኣት ሓያል እዩ። ስጋ ለቢስና ኣለና። ኣብ ቅድስና ንኽትነብር ውግእ ኣሎ። ዘኽፍለካ ዋጋ ኣሎ። እምቢ ምባል ኣሎ። ኣይስዕብን እየ ዝምባል ኣሎ። ገድሊ እዩ ክርስትና። ናይ ኣምላኽ ሰብ ጽቡቕ ገድሊ እምነት ብምግዳሉ እዩ ዝፍለጥ። ሰናይ ገድሊ ተጋዲለ ኢሉ ሃዋርያ ጳውሎስ ክውድእ ከሎ ኣገልግሎቱ ኣብ 2 ጢሞቴዎስ 4ይ ምዕራፍ ክውድእ ከሎ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ እታ እምነት ሓልየ። ስለዚ እምነት ሓሊኻ ሰናይ ገድሊ ናይ እምነት ገድሊ ተጋዲልካ እቲ ንጎዮ ዘለና ናይ ህይወት ጉያ ብስርዓት ቀጢልካ ጎይኻ ትውድኦ እምበር እናላገስካ ትውድኦ ነገር ኣይኮነን። ኣብ ካልእ እናኸድካ ትውድኦ ኣይኮነን። ቀጢልካ ብምግዳል እዩ መንግስቲ ኣምላኽ ዝውረስ። ስለዚ ናይ ኣምላኽ ሰብ ብምንታይ ይፍለጥ? ብገድሉ። ኩላህና ብገድሉ እስከ ንበል። ነቲ ብጥቓኹም ዘሎ ተጋዳላይ ኢኻ በልዎ። ናይ እምነት ተጋዳላይ። ንሕና ኤርትራውያን እቲ ተጋዳላይ ዝብል ይርድኣና እዩ ጽቡቕ ገይሩ። ደቂ ተጋደልቲ ብዙሓት ኣለዉ ኣብዚ። ብዛዕባ ምግዳልሲ ምምሃር እውን ኣየድልየናን እዩ። ንቁሪ፣ ንፀሓይ፣ ንኹሉ ንናይ ጸላኢ ጃህራ፣ ንደንጎላታት ነኽራናት፣ ንኹሉ ጸረ ቁሪ፣ ዝናም ኣብ ዝባነይ ኩሉ ገይረ ነታ ዝደልያ ዘለኹ ክጋደል እየ። ኣብ ኣንድያ ነይራ። ክርስትና ገድሊ እዩ። ኣብ እስር ቤት ኣለዉ ሕጂ ኣሕዋትና፣ ኣብ እስር ቤት ኣለዉ። ገድሊ እዩ። ኣብ ጥዑም ዓራት ስለ ዝደቀስና ኣይንርስዖን። ክርስትና ገድሊ እዩ። ዋጋ ዝኸፍሉ ብዙሓት ኣሎ። በዛ ሰዓት እዚኣ ዝጽረፉ፣ ክሳዶም ከዓ ብሴፍ ዝቕንጸል ኣለዉ። ካብ ገዝኦም ዝስጎጉ፣ ካብ ስድራ ቤቶም ዝንጸሉ፣ ከም ሰብ ዘይቁጸሩ ፍንፉናት ኮይኖም ዝረኣዩ ንጎይታ ብምስዓቦም ካልእ በደል ዘይብሎም ኣለዉ። ክርስትና ገድሊ እዩ። ስለዚ ናይ እምነት ገድሊ ክንጋደል ዘገርም እዩ። ሓንሳ ሓንሳ ክነግሮምርም ከለና ብንእሽተይ ቀምሻ ኣደይ ሓንኩልኒ፣ ቀምሻ ኣደይ ሓንኩልኒ ዝበሃል ኣሎ። ቀምሻ ኣደይ ምኽንያት ነመሳምሶ ከምዚ ኮይነ ኢልና ነመሳምሶ ሕሰብዎ እሞ ተጋደልቲ ኢና። ናይ እምነት ገድሊ እዩ ዘለና። ነቲ ንኣሽቱ ነገር ስግር ክንብሎ እዩ ዝግባአና። ናይ እምነት ገድሊ ክንጋደል ተጸዋዕና ሰባት ስለ ዝኾንና ናይ እምነት ጀጋኑ ክንከውን ኢና ተጸዊዕና። ኣብ እምነት ደው ዝበልና ከምዝን ከምትን ዘይንብል ጽኑዓት ክንከውን ኢና ተጸዊዕና። ስለዚ ናይ ኣምላኽ ሰብ ብገድሉ ይፍለጥ። ካልእ ናይ ኣምላኽ ሰብ ነቲ እተዋህቦ ሕድሪ እሙን ብምዃኑ ይፍለጥ። ነቲ እተዋህቦ ሕድሪ እንታይ ብምዃኑ? እሙን፣ ስቶርድሺፕ፣ መጋቢነት። ነቲ ብኣምላኽ ተዋህበካ መጋቢነት እሙን ኩን። ስለዚ ክርስትና ሕድሪ እዩ። ንነፍሲ ወከፍና ብኣምላኽ ተዋህበና ሕድሪ ኣሎ። እዚ ኸዓ ክሳዕ ምጽኣት ጎይታ ከም ዝኾነ ቃል ኣምላኽ ይነግረና። ኣብ ምዕራፍ 6 ጥቕሲ 13ን 14ን ኣብ ጢሞቴዎስ፣ ቀዳማይ ጢሞቴዎስ፣ ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ኩሉ ህያው ዝገብር ኣምላኽ፣ ኣብ ቅድሚ እቲ ኣብ ጶንጦስ ጲላጦስ ጽቡቕ ምእማን ተኣመነ ክርስቶስ የሱስ እእዝዘካ ኣለኹ። እቲ እተዋህበካ ሕድሪ ኣጽኒዕካ ሓዞ ኢሉ። እቲ እተዋህበካ መጋቢነት ኣጽኒዕካ ሓዞ ኢሉ ሃዋርያ ጳውሎስ ንጢሞቴዎስ ይምዕዶ። ስለዚ ናይ ኣምላኽ ሰብ እሙን ብምዃኑ እዩ ዝፍለጥ። እሙን ብምዃኑ ነቲ ቃል ኣምላኽ እሙን ብምዃኑ፣ እሙን ብምዃኑ ነቲ ህይወት እሙን ብምዃን ብኹሉ ሸነኽ ሎሚ እሙናት ዝጠፍኡሉ ዘመን እዩ። ኣብ መዝሙር ዳዊት ከምኡ እዩ ንሎ፣ "ኣምላኽ፣ ኣምላኽ ኣብ ምድሪ እሙናት ጠፊኦም እዮም እሞ ኣድሕን።" እሙናት ምስ ጠፍኡ ኣብ ምድሪ፣ እሙናት ምስ ጠፍኡ ኣብ መንግስቲ፣ እሙናት ምስ ጠፍኡ ኣብ ቤተ ክርስቲያን፣ እሙናት ምስ ጠፍኡ ኣብ ሰብ ሓዳር፣ ኩሉ ከያስ እዩ ዝኸውን። እታ እሙን ምዃን ከዓ ኣብ ቤት ኣምላኽ እያ ክትህሉ ዘለዋ። እታ እሙን ምዃን ከዓ ደድሕሪ ኣምላኽ ዝስዕብ ሰብ ንሱ እዩ ኸርእያ ዘለዎ። እሙናት ብኩሉ ሸነኽ፣ ብኩሉ ሸነኽ። ዘይእሙናት ኮይንና ክንርከብ ጽቡቕ ኣይኮነን። ጎይታናን መድሓኒናን ኢየሱስ ክርስቶስ ኣብ መወዳእታ ክፈርድ ክመጽእ ከሎ፣ ክዛረብ ከሎ እንታይ እዩ ዝብል? "ኣቱም ዘይእሙናት" እዩ ዝብል። ኣቱም ዘይእሙናት። ነቶም እሙናት ዝኾኑ "ኣቱም እሙናት ናይ ኣቦይ፣ ኣንታ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ከዓ ሸመካ ኣለኹ።" ኣምላኽ እሙናት ይደሊ። እሙናት ዝኾኑ እግዚኣብሔር እናወሰኸሎም እዩ ዝኸይድ። እሙን ምዃን ብንእሽተይ ነገር እዩ ዝጅመር። ብተፈጥሮና ደቂ ሰባት እሙናት ኣይኮንና። ሓደ ግዜ ሓደ ሰብኣይ እንታይ ይገብር? ኩሉ ግዜ ፈላጽ ዕንጨይቲ እዩ። ዓር ክፍልጽ ከሎ ወይ ትፋስ ይነጽሎ ወይ እቲ ዕንጨይቲ ይወድቆ። ሕጂ እንታይ ይብል? "ወይ ኣዳም፣ ኣንተ ኣዳም፣ ንስኻ እኳ ኢኻ ኣብዚ ኩሉ ሽግር ኣእቲኻና" ኢሉ ንኣዳም እዩ። እወድቕ፣ "ወይ ኣዳም፣ ኣንተ ኣዳም፣ ጉድ ጌርካና" ይብል። ዝኾነ ነገር ክኸውን ከሎ ንመን እዩ ዘላግበሉ? ንኣዳም። ተተዓንቀፈስ ኣዳም፣ ኣብታ ገነት ተዘይጋገ እኮ ዝኹሉ ሽግር ኣይመፀን። ሰበይቱ እንተሕረቐቶ እንታይ ይብል? "ኣንተ ኣዳም፣ ክፉእ እንዲኻ ጌርካና" ይብል። ድሓር ሓንቲ ሰበይቲ፣ ለባም ሰበይቲ ትሰምዖ፣ ሃፍታም ሰበይቲ እያ፣ ትሰምዖ። ኣብ ገዛኣ ክሰርሕ ምስ መፀ "ስማዕ በል" ትብሎ። ኩሉ ግዜስ ኣዳም ክትብል ሰምዓካ እሞ ሓደ ክቡር ነገር ክበካ እየ ኢላቶ። "ምስ ተመለስኩ ጌሸ ካብ መገሻ ምስ መጻእኩ እየ ዝበካ ግን" ኢላቶ። "እዛ ባኮ እዚኣ፣ እታ ሳንዱቕ እዚኣ ክሳዕ ዝመጽእ እንታይ ኣይትግበራ? ኣይትኽፈታ። ኮፍ ኣቢልካ ሓዛዝ ገዛኻ ንዓኻ ብላዕ ወስተ፣ ገዛይ ሓዲገልካ" ኢላቶ ኸይዳ። ምስ ከደት ወዮ ሰብኣይ ካልእ ኩሉ ዝዓብ ገዛ ኩሉ ዘሎ ገዲፉ ነዛ ሳንዱቕ ክጥምታ፣ እንታይ ኮን እያ ኣብኣ ዘላ? ልቡ በቃ ኣብኣ ኸይዳ። ደሓር ሓንቲ መዓልቲ ሓሊፋ፣ ካልኣይ መዓልቲ ግን ዋላ ቁሩብ ክፍት ኣቢለሲ፣ ርኢ ከብላ እሞ ደሓር እንታይ ምዃና ክፈልጥ ኢሉ። ደሓር ኣብቲ ገዛ ኮይኑ ኸይሪኣ ገለ ፈሪሑ እንድዩ ወፂኡ ደገ። ደገ ወፂኡ ብድሕሪ ገዛ ገለ ኮይኑ ከምዚኣ ገይሩ ቀስ ገይሩ ክፍት ተበላስ ወያ ዑፍ ፍር ዑፍ እያ ጸኒሓ ኣብኣ ነፊራ ኸይዳ። ደድሕሪ ዑፍ ክጎይ ሙሉእ መዓልቲ ረሃፅ ብረሃፅ። ደሓር ወይ ኣዳም ገዲፉ እንታይ ክብል ጀሚሩ? "ወይ ኣነ ባዕለይ፣ ወይ ኣነ ባዕለይ ኣባይ ባይ ሽግር" ኢሉ ይበሃል። ስለዚ እቲ ሽግር ኣብኡ ምዃኑ ፈሊጥዎ፣ ዘይእሙን ከም ዝኾነ ርእሱ ረኺብዋ ማለት እዩ። ስለዚ ዘይእሙን ምዃን ደቂ ሰባት ብተፈጥሮና ሙሉኣት ስለ ዘይኮንና ዘይእሙናት ብብዙሕ ነገር ንኸውን ኢና። ናይ ኣምላኽ ምስ ኮንና ግና ኩሉ ነገር እናሓደግናስ ናይ ኣምላኽ ስለ ዝኾንና እቲ ክንሃድመሉ ዝግባእ እናሃደምና፣ እቲ ክንስዕቦ ዝግባእ ከዓ እናሰዓብና፣ ከምቲ ቃል ኣምላኽ ክብለና ዝጸንሐ ብኹሉ ብጽድቂ፣ በምልኾ፣ ብእምነት እሙን ብምዃን፣ ሰናይ ገድሊ ብምግዳል፣ በዚ ኩሉ ናይ ኣምላኽ ምዃንና ንፍለጥ ኢና ማለት እዩ። ክብሪ ንኣምላኽ ይኹን። እዚ ክንገብር እግዚኣብሔር ይሓግዘና። ካብ ዘለናዮ ሓፍ ኢልና ንጎይታ ከነኽብሮ ኢና። ኣምላኽ ይመስገን።